ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ጓል ኣንስተይቲ ድያ ጠሊማቶ? እወ። ኣበይ፣ ኣዲስ ኣበባ ድያ? ጀርመን። ጀርመን። እወ። ኣዲስ ኣበባ ገለ ሩታ ትበሃል፣ ኣብ ቲክቶክ። ቲክቶከር እያ? ቲክቶከር እያ። እወ። ኩሉ ኣብቲ ዝሪኦ ኣነ ስእልታታ እውን ጥዑይ ስእሊ ይብላ። ናይዛ ትሪእዋ ዘለኹም ተሕዝነካ ኣደ ቪድዮ ብብዝሒ ይኾልል ኣሎ። ብሕጽር ዝበለ ከረድኣኩም፣ እቲ መደብ ኣብ ቢቢሲ ትግርኛ ዝቐረበ ኮይኑ፣ እዛ ትሪእዋ ዘለኹም ኣደ ኣብ ኬንያ ትቕመጥ፣ ክልተ ደቃ ድማ ናብኣ እንዳመጽኣ ከለዋ በዚ ቀላይ እንዳሰገራ፣ እታ ሓንቲ ኣብዚ ቀላይ ዓሪፋ ማለት እዩ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰሚሩለይ ሰሚርወ ድናይ ልበይ ሰሚሩለይ ሰለል በልለይ ሰለል በልለይ ሰለል በልለይ ሰለል በልለይ። ንመጀመርታ ግና ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ሰብስክራይብ ግበሩ፣ ላይክ ግበሩ። ያው 600 ሓሊፍና ኔና፣ 1000 ኣብ ንገብሮ ጻዕሪ ኩለኹም ብሓደ ሻዕ ከም ተእትዩኒ ብጣዕሚ እየ ልተኣማመን። ኸዚ ሰብስክራይብ ግበሩ፣ ኸዚ ላይክ ግበሩ። ዳይላ ቪድዮታትና ንቐጽል። እሺ ፋሚሊ፣ በቲ ፈለማይ ቪድዮና ንቐጽል ኣለና። ሰናይ ምክትታል። እንሆ ነዛ ቪድዮ እዚኣ ቀዲምካ ዝረኣኻ እግዚኣብሔር ኣምላኽ ሓጎስካ የርእኻ። ከምኡ ድማ ንኹልኹም እግዚኣብሔር ሰናይ ናይ ልብኹም ይሃብኩም። ምስ ሰይጣን ኣይኹን ፍርድኹም፣ ኣብ ገነት ይኹን ርስትኹም። ደቅኹምን ቤትኩምን ይባርኸልኩም፣ ኣብ ሓዳርኩም ስኒትን ኣሰማምዖን ይሃብኩም። ሕማቕ ቃል ኣይውጻእ ካብ ኣፍኩም፣ እታ ለዋህ ኣደ ልሳንኩም ትቕብኣልኩም። ይስመረልኩም ሓሳብ ናይ ልብኹም። ነዛ ቪድዮ እዚኣ ትሰምዑ ዘለኹም ብስም እግዚኣብሔር ኣምላኽ ኣሜን በሉ ኢኹም። ፈለው ምባል እውን ኣይትሕመቑ ኢኹም። ወቤተሰብ እዚኣ ሓቁ እዩ። ኩላትና ኣሜን ኢልና ዴና። ፎሎ ምግባር ስኹም ለይትረስዑ፣ ሰብስክራይብ ግበሩ ኢኹም። ቀጽል። ቤተሰብ፣ ቤተሰብ፣ ቤዛ፣ ቤዛ። ማይንድ ጌም እኮ እዩ። እዚኣ ስኪም ኔራ፣ እዚኣ ኔራ። እዚኣ በቃ ተበላሊጾም እዮም ክልተ ኣሕዋት ንሓደ። ከቢድ እዩ። እስቲ ንቐጽል። ሕቁም እዞም ደቀይ እምበር እንድሕር ደሊኪ፣ እዋ። ኣቢልሃ እታ ማእሲ። ኣሃ፣ ምስ ብሓንሳብ ደይኮንኩም ትድቅሱ? ኣንቲ ደቂ ግዜ እንዳኣልክን ክትፈስዋሎም ዝሓድራ እምበር፣ ሓደ ኣንታ። ንሕና ደኣ እንታይ እዘን እንዳኣልክን ክትፈስዋሎም ዝሓድራ እምበሪ፣ ንሕና ደኣ እንታይ ደሊና ንቐርብ? እንታይ ደሊና ንቐርብ? እዚኣ እንድሕር ደሊካ ከምዚኣ። እታ ማእሰር እያ። ንዕ ማለት እያ። ኧረ። እታ ዘይትኸዶ ኸ? እታ ዘይትኸዶ ኩሎም ከኣ ነዚኣ ኣይፈልጥዋን እዮም። ኣሃ፣ እዚኣ ጻውዒት እያ በለ። እወ፣ እዛ ጻውዒት እዚኣ ኣይፈልጥዋን እዮም። እዋ። ከናድይዎ ንኸዱ ሓደ ዓንዲ ግብ። ብጸልማት። ብጸልማት። ሓደ ቆፎ ግብ። እዋ። ሰብኣይ ኣይገድፍን እዩ። ሰበይቲ ግን እዛ እግራ ቅቕር ኣብላ እንድሕር ደቂሳ መዋቲት እያ ናህና። ናይ ሰብኣይ ግን ኣይኮነን። ሰበይቲ ደልየ ኢላ ኣይትሓትትን እያ። ሓሶት። ንስኺ እንዳ ትግንጠላሎም ዘሎ። ግደፍዮ። እንታይ ኣለዎ ተሓተተት ግን? እንታይ ኣለዎ? እንታይ ትበሃል? ኣይትሓትትን። ጓል ሰበይቲ ሰብኣይ ደልየ ኢላ። ዋላ ቃሕ ኢልዋስ ግን ሰው ኢላ ትድቅስ። በቃ ኣታ ገዝኣ። እሱ ከምዚኣ ተብልላ ግን ብድድ። እወ፣ ብድድ ኢላ። እዋ። ተብላቶ ትኸዶ። ድሌቱ ተማልእ። እወ፣ ድሌቱ ተማልኣሉ። ሰብኣይ ክሕጎስ ይፍሳ። እዋ። ሰብኣይ ንዓ እንድሕር ስኢኑ ከኣ እዛ ጓለይ። እዋ። ደቂ ኢኹም ተሰሓቕኩም እንዳደሓን እምበር። እዋ። ሞቱ ንሳ እተን ደቂ ድሕሪ ኣብያቶ። ነውሪ እዩ፣ ክትከልኦ ይብልካን። ነውሪ እዩ። እዚኣ ኸኣ ኣላ። እዚኣ ዘይፈለጠ፣ እዋ። እዚኣ ዘይፈለጠ ዓንዲ ክግስሙ ሓንቲ። እቲ ደንበርበር ክብል። እወ፣ ደንበርበር ክብል ይሓትት። እወ። እወ፣ ኣይረኽባን እዩ ኸኣ። እቲ ውሻጠ ከምዚ ንገፊሕን ቆፎን ዓንድን ስለ ዝኾነ፣ ጉብጥሽ ስለ ዝኾነ፣ ናብ ጉብጥሽ ይኣትዉ እግሮም ክደልዩ ሃሰስ ክብሉ። ግን ለባም ሰበይቲ እንድሕር ኮይና፣ እዋ። ሰምዖ ዶ? ትብል፣ በዚ ኣለኹ እዩ። እወ፣ በዚ ኣለኹ። ዋይ ጎዳ። ትኽእል ተገምጠል፣ ክትፈስዋሎም ትሓድራ ዘለኽን ቋልዑ ወሪድዎም ጋዶ ረኺቦም ዘለዉ። እስቲ ንቐጽል ቤተሰብ፣ ከቢድ እዩ እዚ ነገር፣ ንቐጽል። ባዕልኺ ዝገበርክዮ ግን መኻን ተበልኩኺ ስኽፈ ይብልኪ። ባዕልኺ ኢኺ ተምጽእዮ ዘለኺ፣ ባዕልኺ ኢኺ ዘይውተፍ ወቲፍኪ ኣብኡ ማህጸንኪ ዓጺኽዮ ዘለኺ። ሕጅስ ከምኡ ጌርኪ መኻን ኮይንክስ ንዓይ ክትመኽርኒ እንታይ ጥዑይ ሒዝክለይ መጺኺ? ካብዚ ክትመሃር ኣለኪ ግን መን እያ ትምህር ዘላ? እታ ወይታ እታ ሰብ። ኣነ ብጣዕሚ እኮ ተገሪመ። 18 ዓመት ተጠቂመሉ እያ። ሽዑ መኻን ገለ ምስ በልዋ እንታይ ኢላ ተመሊሳ? እግዚኣብሔር እኮ ኣይምከነንን፣ ባዕለይ እምኺኒ፣ ባዕለይሲ ኣይደለኹን ውላድ ኢላ። ሕጂ እቲ ሓደ ዝገበረሉ ንኸይትወልድ እያ። ኣንሕና ግን ክንወልድ ንደሊ። ኣንሕና ግን ክንፈሪ ንደሊ ኢና። ተመሊስካ ጽቡቕ እዩ። ኣብ ምንታይ ድፋዕ ከይደ እየ ከዋግኣ መትረሩ? ፋእ! ኣታ በጃ ክነታ፣ ኣታ ሰብ ጉናታ ዓበይቲ ክነታ፣ ኣታ ደቂ 40 ደቂ 50 ክነ ንሓደ ወዲ ተባዕታይ እንድሕር ሓሪቑ ሕራይ ወይ ከዓ ዝኾነ ነገር ግበር ተኢልካ ሕራይ ተኢልክዮ እኮ ንሱ ዓብዪ መልሲ እዩ። ተረዲኽናኒ? እምቢ ወይ ከዓ ኪድ ባዕልኻ ትፈልጥ እንድሕር ኢልክዮ ንሓደ ወዲ ግን ህልኽ እዩ ድሕዞ። ተረዲኽናኒ ኣሕዋተይ? ሕጂ ኣነ ክብለክን ድኽእል፣ ነተን ፍቱሓት ኣይትርኣያ። By the way፣ ነተን ፍቱሓት እዚ ናህና መጻኢና ሲ ብሩህ ክኾን ኣለዎ። ካብኡ ከዓ ኣከዳድናኽን ከዓ ሕጂ ኣነ፣ ኦኬ፣ ቲክቶክ ይጥቀመ፣ ቅድሚ ሕጂ ስዕስዕ ነይረ ኣብ ቲክቶክ፣ ካብኡ ላይፍ ይኣቱ ነይረ። ኣከዳድና ግን፣ ፌስቡክ ይጥቀመ። ፌስቡክ ብዙሓት ተኣሽሙ ዘለውኒ ተረዲኻ ፍሬንድስ ማለት እዩ። ግን ኣነ ይጥቀመሉ እየ። ንምንታይ ተኸፊተ ኣይከይነ ናብ ቲክቶክ ኣነ። ሕጂ ኣነ ኣብዚ ስመይ ወይ ከዓ መልክዐይ ስለ ዘይትርእዩኒ ዘለኹም እምበር ብዙሓት ትፈልጡ እንትኾኑ ኢኹም ብፌስቡክ ንዓይ ማለት እዩ። ግን፣ ኣብ ፌስቡክ ኣነ ደእትዎ ማለት ሙሉእ ክዳን እየ ድገብር። ኦኬ፣ ነብሲ ቅርፂ ካርኢ ተደልየ ቅርፂ ዘለዎ ክዳን ገይረ ግን ሙሉእ ማለት ክዳነይ ክሽፈን ኣለኒ። ንምንታይ ኣነ፣ ፅባሕ ንግሆ እኮ ጳጳስ ከም ዝጠበይሲ ጳጳስ ክጠበሉ ይኽእል እዩ። ተረዲኻኒ? ወይ መራሒ ናይ ሃይማኖት ክጠበሉ ይኽእል እዩ፣ ወይ ከዓ ጅግና ክጠበሉ ይኽእል እዩ። ንምንታይ ኣነ ከፊተ ንዘይረብሕ ሰብ፣ ዘርኢ ማለት እዩ? ንምንታይ ኣነስ ኣብዚኣ ላይክ ክትቡኒ ገለገለ? ኣነ ሕጂ እየ መፅአ ናብዚ፣ ቲክቶክ ላይክ ክወሃብ ገለ ኣይፅዕርን እየ፣ ወላ ሃቡ ይተሃቡ ማለት እዩ። ስለ ዘይጥቀመሉ ኣነ። ኣነ ብቲክቶክ ክጥቀም ቅርሺ ኣይደልን እየ። ተረዲኻ? ፅዒረ ክበልዕ ስለ ዝደሊ ማለት እዩ። ብቲክቶክ ቅርሺ ዝለመደት ጓል ኣንስተይቲ ከዓ ሓዳር ኣይትገብርን እያ። ተረዲኻኒ? በዚ ክንደይ ሂቡ፣ ክንደይ ኣንበሳ፣ ክንደይ ፍየ፣ ገለገለ እዮም ኢለን እየን ድቆፅራ። ኖ፣ ኣብ ቲክቶክ ወዲ ክሰርሕ ይኽእል እዩ። ኦኬ፣ ወዲ ክሰርሕ ይኽእል እዩ። ከምዚ ስራሕ ናይ ትምህርቲ ይኹን ናይ ኣፍልጦ ክህበክን ይኽእል እዩ። ጓል ግን ኣብዚ ሕጂ፣ ኦኬ፣ ላይፍ ክትኣትዋ ትኽእል ኢኽን። ኣሕዋትና ሕጂ ከምዛ ሲስተር ማለት እዩ፣ ብኸምኡ ክትእክባ ትኽእል ኢኽን። ማዕዳን ምኽርን እንዳሃብክን ኣሕዋትክን ከየቋሸሽክን ማለት እዩ። ኣብዚ ግን እንዳፀረፍክን ኣወዳት እንዳዋረድክን ጥራሕ ነብስኽን ወፂእኽን ትእክቦ ቅርሺ ግን መሊሱ እንታይ እስኪ ንዓኽን እዩ ድበልዓክን ሓዊ ኮይኑ። ፅባሕ ንግሆ፣ ኦኬ፣ ከምኡ ጌርኪ ሰሪሕኺ ኣለኺ ቪድዮ ሓቂ ዶ? ስድራኺ እንታይ ክብሉኺ እዮም? ኣነ ጓል የብለይን፣ ከማኺ ዓይነት ጓል የብለይን ክብለኪ ኣቦኺ ማለት እዩ። ስለ ዘይርእዩኽን ዘለዉ ስድራኽን፣ ንኣብነት ኣብ ኤርትራ ክኾኑ ይኽእሉ እዮም ስድራኽን፣ ወይ ከዓ ኣብዚ ዓዲ ክኾኑ ይኽእሉ እዮም። ግን ደሓር ንዓኽን እዩ ከሕፍረክን። ኣነስ ናብ እግዚኣብሔር ብፍላይ ምስ ተመለስክን ማለት እዩ። ኣነ ሕጂ፣ ንቤተክርስትያን ኣብዚ ቀረባ ግዜ ክኸይድ ጀሚረ። ናብኡ ምስ ከድክን ማራ ኢኽን ክትጠዓሳ። ኣነ ድየ ከምዚ ነይረ ኢኽን ክትብላ። ኣነስ ከምዚ ኢለስ፣ ማለተይስ ከምዚ ኢለስ፣ ቅርፀይ ከምዚ ገይረ ወፂአ ይሰርሕ ነይረ ማለት እዩ እንተ ኣምላኸይ። ኣነስ ከምዚ በቃ ነቶም ኣብቲ ቤተክርስትያን ዘለዉ ምስ ረኣኽንሲ ነብስኽን ማራ ኢኽን ክፀልኦ፣ by the way ማለት እዩ። ነብስኽን ከም ነብስኽን ሽዑ ኣብ ቤተክርስትያን ኣብቲ ናይ ቅዱስ ኣምላኽ ብፍላይ፣ ከምዚ ዝበሉ ኣሕዋትና ኣብ ከምዚ ኣብ ድቓልና ኣምላኽ ኣቦይ ከምዚ ግበረልና ሓሳብ ልብና ኣስምረልና ከም ግብርና ደይኮነ ገለ ክብሉ ከለዉ እቶም ኣቕሽሽቲ ነብስኽን ኢኽን ትግፈፋ ከምዛ ሰብ ድቐተልክን ማለት እዩ። ወኣነስ ከምዚ ድየ ነይረ፣ በቃ ኣምላኽሲ ማዕረ ክንደይ ድፈትወኒ። ታሪክ የብሉን ድዩ ናሆም ደኣ እሞ ብዛዕባ 30 ዝዛረብ 90 እንዳወለዳ ደኣ ዋርስ ለወዲ። ኣዴና ሳራስ መኣስ ወሊዳ? መኣስ እግዚኣብሔር ኣምላኽ ብውላድ ባሪኽዋ? መን ሳራ? መን ሳራ? ኣነዶ? ኣዴና ሳራ ሰበይቲ ኣቦና ኣብርሃምሲ መኣስ እዩ እግዚኣብሔር ኣምላኽ ብውላድ ባሪኽዋ? እንድዒ። ኣብ 90 ዓመታ። 90 ዓመት? ታዲያ እዚ ናሆም ደኣ ዝርብሸና ደኣ እሞ ናይዛ ሰበይቲ። ዋ ታሪክ ናብኒ ኢልክ ስጋብ 90 ዓመት ከይትፀንሒ ሓደ ተሳብብለ። ታሪክ ይብሉ እንዲ ነሆም ደኣ እሞ ብዛዕባ 30 ዝዛረብ 90 እንዳወለዳ ደኣ ዋርስ ለወዲና። ያይ ኣነስ ክሰብኽ ኣታ ኣለኹ በይ። ውይ ኣነስ ከምኡታት ክምህር ከም ኣነ ይባል ኣለይ። ኣቲ ሰብ ተሕዝኖ ነግረኪ ሓዚነ ኸ ትብለና። ኣቲ እስኺ እዚ ቆልዓ ዳ ይጋገድ ንዓይነይ። ኣቲ ስምዒ ደሞ ቆልዓ እሞ መን እዩ ዝትብልኦ ዘለኻ? ዋዚ ንዖም ዝብልዎ 90 ዓመት እንዳወለዳ 30 ዓመት ፅንሕ ግን ይብለና ደኣ እሞኒ። ኣቲ እንድያ 90 ዓመት ኢላ መኸራት። ቪድዮ ዳ ትሰርሐ ከምዚ ኢልካ ኣነ እኮ ገለ ነገር ከም ተመንጭው ፈሊጠ ነይረና። ደይ ማዕረ። እወ ቤተሰብ ብጣዕሚ እዩ ለሕዝነካ። ምክንያቱም ረ እዛ ቅድሚ እዚኣ ዝነበረት ሓፍትናና እዚአን ትሪአን ተለካ ብጣዕሚ እዩ ዝወረደ። ያው ባዕልኹም ፍረዶ። እቲኣ ፅቡቅ ትናገር እዚኣ ጭራሽ ኣብ ሃይማኖት ኣትያ እያ ለይኮን ተወዳድርላና። ዝሮ ዝሮ ልቦና ይሃበን። እስቲ ንቐፅል ቤተሰብ። ናይዛ ትሪእዋ ዘለኹም ትሕዝነካ ኣደ ቪድዮ ብብዝሒ ይኾልል ኣሎ። ብሕፅር ዝበለ ከረዳእኩም እቲ መደብ ኣብ BBC ትግርኛ ዝቐረበ ኮይኑ እዛ ትሪእዋ ዘለኹም ኣደ ኣብ ኬንያ ትቕመጥ፣ ክልተ ደቃ ድማ ናብኣ እንዳመፅኣ ከለዋ በዚ ቀላይ እንዳሰገራ እታ ሓንቲ ኣብዚ ቀላይ ዓሪፋ ማለት እዩ። እዛ ኣደ ድማ ነቲ ጓላ ዝጠሓለትሉ ቦታ ቀላይ ንኽትሪኦ እያ መፂኣ። ኣበይ ደኣ ኣለኺ? ህያብ ምስ ሓፍታ እያ ትጓዓዝ ነይራ። ሓፍታ ነቲ ሓያል ንፋስ ክነብሮ ዝኽእል ዓብዪ ቀላይ ብለይቲ ክትሰግሮ እንከላ ንሳ ግን ህይወታ እያ ስኢና። በቃ ማማየ ጸሎት ግበርልና፣ ሎማዓንቲ ምሸት ክንድገስ ኢና፣ ንግሆ ክንኣቱ ኢና ገዛ፣ በቃ ተጸበየና፣ ንግሆ ክንመጽእ ኢና ገለ ኢለናን ማለት እዩ። ክልቲአን ኮይነን ቪድዮ ገይረን ረኺበን፣ እታ ንእሽተይ እኳ ብዙሕ ኣይኣደልኳን። ማማ ጽባሕ የራኽበና ቻው ገለ ኢላትኒ እያ ከይዳ። ግን በቃ ናይ መወዳእታ ተፈልያትኒ ሹ። እዋ በቃ ኣይ ፈቲና ደሊና ኢና ኣይረኸብናያን፣ በቃ ስኢንናዮ ኢና። ስለ ዘይረኸብናዮ ከዓ ዋላ ሓንቲ ክንገብር ኣይንኽእልን ኢና። ከም ዝጠፍኡ ኣብቲ ባሕሪ ኣትዮም ከም ዘይወፁ ግን ፍለጡ፣ በቃ የለውን። ያ ስኢንና ኢና ግን ትሬሳ ኢሎም ኣይ ደሊና ኢና ስኢንና ኢና ግን ኢሎምና በቃ። ከምዚ ክትሰምዕዎ ዘለኹም እዩ ክቡራት ተዓዘብቲ። ኣነ እኳ ብሓፈሻ ናብ ኬንያ ክትመጽእ ከለኻ እውን ቀላይ ዘሎ ኣይመስለንን ነይሩ፣ ግን ክልተ መገዲ ከም ዘሎ ሕጂ እዩ ተረዲእኒ ማለት እዩ። ብዝኾነ እስኪ ጥንቅቕ እንዳበልና፣ እቶም ብኡ ትጓዓዙ ጥንቅቕ እንዳበልኩም ማለት እዩ። ኣብ ኬንያ እውን ኣብዚ ለንቀኒ ዕግርግር ከም ዘሎ፣ ናይ ምቋም ገለ ብብዝሒ ኣብ ዜና ይርኢ ኣለኹ። እቶም ኣብ ኬንያ ዘለኹም ኣሕዋትና እውን ጥንቅቕ በሉ። ብሓፈሻ ንኹሉ ወዲ ሰብ ሰላም እፍጠረሉ። ነዛ ኣደ ምስታ ተሪፋ ጓላ ዘላ ጓላ ምስ ሙሉኣት ስድራ ቤት ድማ ጽንዓት ይሃቦም ክብል ይደሊ። ኣየሳእነና። ጋዜጠኛ ንሽንሽ ካብ ሃገረ ጀርመን። ይቐንየለይ። ቤተሰብ ብጣዕሚ እዩ ልሕዝን። ዝሮ ዝሮ እስቲ ንቐጽል። ኣይሓደሸኒ። ወይ። ቅድሚ ሕጂ ከምኡ ኢልካ ነይሩ። ወይ፣ ኣታ፣ ተዓበስ በጃኻ ኣለካ ዘርብን ምስ ቆልዓ። ባባ ብለኒ ኣሎ ሓንሳብ። መርሓባ ዝወደይ። ቪድዮ መርሓባ። ቪድዮ እስክፈተኒ ብኣኻ። ባባ ሰላም። ወይ። ከመይ ጠፊኻ እኮ። ጠፊኤ ዶ? ባባዬ። እዋን ባባ ወዳ። ሰላም። ወይ ንኽሓልፈለይ ይመስለኒ። ባባ ሰላም። ወይ፣ ወይ፣ ወይ ዝወደይ። መርሓባ። ጠፊኻ እኮ። እወ ጠፊኤ ሂዳ፣ ጠፊኤ ምጥዓም። ትምህርቲ ጀሚረ፣ ትምህርቲ። ትምህርቲ ጀሚርካ? እወ ትምህርቲ ጀሚረ ሂዳ ዝወደይ። ጽቡቕ። መን ሽምካ? ንፍታሌም። ሩፍታሌም። ኣነ መን እየ? ባባ ሰሮም። እንታይ እያ ተኾይነን ዋይ ተሓጓስ ዘለኽዎ፣ ዋይ ተሓጓስ ዘለኽዎ ንወዲ ሓምቢረ። ዋይ ኣቦይ እንታይ ደለ ሓጎስ ዳይታ እዚ? ብሩኽ፣ ብሩኽ ምሸት እዩ እዚ። ያ ዘሮም ሎማዓንቲ ብቆልዓ ተባሪኹ እኒኦ። እስቲ ንቐጽል። ማለት ነብሰ ቅትለት ዝገበረ ቲክቶክ ገለ እሞ እስካብ ማውትኡ ከመይ ነይሩ እየ እስኪ መወዳእታ? እወ፣ ሕጂ ኩሉ ግዜ ከምዚ ዓይነት ጸገማት ምስ ሓለፍካስ ኣብ ገዛኻ ሓደ ንኹሉ ሰብ ከተሐጉስ ትደሊ፣ ብፍላይ ነቲ ስድራይ ትብሎ። እዚ ኸኣ ውራይ ትገብር እሞ ኣብቲ ውራይ ኢኻ ጽቡቕ ትወሃሃድ ወይ እቲ ትደልዮ ናይ ስድራ ምትእኽኻብ ትገብር። እዚኣ ንእሸይ ጓልና ሃረርታ እያ ሽማ። 9 ዓመት ስለ ዝመጸት ከኣ ሃረር ኢላ እያ ሃረርታ ኢላ። ሕጂ ኣብ ናታ ጥምቀት በቃ ጽቡቕ ምድላው እቲ ኣሎ ዝበሃል ተዳሊናስ በቃ ብዓቕምና ሓንቲ ጽብቕቲ ውራይ ክንገብር እሞ እቲ ስድራ ቤት ኩሉ ክተኣኻኸብ ኢልና እንዳሓሰብናዮ ኩለና እዩ ሞት ሃብቶም ኣጋጢሙ። ሞት ሃብቶም። ጓል ኣንስተይቲ ድያ ጠሊማቶ? እወ። ኣበይ? ኣዲስ ኣበባ ድያ? ብጀርመን። ጀርመን። እወ። ኣዲስ ኣበባ ገለ ሽዑ ሩታ ትበሃል ኣብ ቲክቶክ። ቲክቶከር እያ? ቲክቶከር እያ። እወ። ኩሉ ኣብቲ ዝሪኦ ኣነ ስእልታታ እውን ጥዑይ ስእሊ ይብላን። ንዑ ጥራይ ዘይኮነስ ንኩሉ ሰብ። ኣብቲ ታሽሙሲ፣ ጽቡቕ ታሽሙ የለን። ብኣ ከም ዝጠፍአ እየ ግምት ኣነ። ዋላ ካልእ ምኽንያታት ክህልዎ ክእል፣ ገለ ክእል። ብዓቢኡ ግን እቲ ጥልመት እዩ። እቲ ጥልመት እዩ ናብ ከምኡ ደረጃ ኣማዕቢልዎ ማለት እዩ። ናታ ናይ መወዳእታ ውሳነ እውን ብናታ እዩ። ባህሊ ጠሊማቶ እያ እሳ። ካብ ደገ ድመጹ ሰባት ንኽትምርዓዊ ኣብ ቀዳማይ ክፋል ብዙሕ ደሓን ኢኺ፣ ፍቓደኛ ኣይትመስልን ኢኺ። ዋላ ሰባት ከምኡ እውን ይብሉ እዮም። እስኪ ኣብርህሎም ብልክዕ ንተዓዘብትና። ኖ፣ ኖ፣ ኣነ ናይ ደገ ደይፈትዎም ኮይነ ኣይኮንኩን። እንታይ፣ ሕጂ እንታይ እዩ? እስኪ ኣረድእኒ። ኣነ ብተፈጥሮይ ወዲ ኣስመራ ስለ ዝፈቱ እየ። ብዙሓት ደቂ ኣንስትዮ ሕጂ በዚ ክስታይ ይብላ እየን፣ ከምዚ ወዲ ኣስመራ ይደልያን። ከመይ እዩ እስኪ እቲ ወዲ ኣስመራ ሲ? ንሲልቫና ድርዳእ ወዲ ኣስመራ ከመይ እዩ? ከመይ እሞ ክብለካ እየ? ወዲ ኣስመራ በቃ ወዲ ኣስመራ እዩ። እሞ ከመይ እዩ? እሞ እንታይ ወዲ ኣስመራ? ኣሕሊፉ ይህብን እዩ ቀዳማይ ነገር። ቀዳመይቲ። በቃ ብኣ ጥራይ ክገልጾ ዝኽእል። ማስ ብዙሕ መግለጺታት ኣለዎ ግን። ወዲ ኣስመራ ደይኮነ የሕሊፉ ደይህብ ካልእ ሰብ ተመጺእክስ ክትምርዓውዮ ትኽእሊ ኢኺ ማለት እዩ። የለን። ካልእ የለን? ሽጉርቲ ከመይ ጌርካ ዝኽርትፍ ዝፈልጥ ወዲ። ወይ ብፍላይ ገለ ገለ ወዳት ኣለዉ፣ ኣድቅቕ ኣቢሎም ሽጉርቲ ዝኽርትፉ። ሽጉርቲ ኣድቅቕ ኣቢልካ ትኽርትፍ ተኾንካ፣ ክሽነ ትኣቱ ተኾንካ፣ ናይ ክሽነ ንብረት ኣበይ ይቕመጥ ትፈልጥ እንድሕር ተኾንካ፣ ፈቲሐካ ኣለኹ ኣነ ካርሎ። ፈቲሐካ ኣለኹ ኣነ ዛቱ ብሮ። ክልቴና ኣዋልድ እንዲና ክንከውን እዚ ደኣ እሞ እንታይ ዘፈላሊ ነገር ኣለና? ዋ። እንታይ ትብል ኣላ እሳ? እሳ መሓዝ እንዲና ክንከውን ማለት እዩ። ምስ መሓዝ ይነብር ኣለዋ እየ ዝብል ኣነ ብሮ። ቆልዓ ተጸሊላ ዝብሉ በዛ ጎኒ ዘሎ ወዲ። ሕጂ ሲ ክሽነ ይትፍተው፣ እዞም ኣወዳት ክሽነ ይትፍተው፣ ኣደይ ማዓረይ፣ ባእ። እንታይ ኣነስ ክጸልእ መዓት እየ፣ ባእ። ሰኪተ ገለ ክመዝነኩም እየ፣ ኣደይ ማዓረይ፣ ክመዝነኩም ገለ ኢለ እየ። ክሽነ ዝኣቱ ወዲ ገለ ዝብል እምበር፣ ክሽነ ዝኣቱ ወዲ ኣይፈቱን እየ፣ ኣደይ ማዓረይ። ባእ። ስኢሉ መሓዛኻ ኮይኑ ይስማዕካ። ሰብኣይካ ስኒ ማራ ሮማንቲክ ገለ ተኾይኑስ፣ ሓባቢሉ ገለ ማለት እዩ። ዋላ ስራሕ ውዒለ ክልቴና ዋላ 8 ሰዓት ሰሪሕና መጺና ማለት እዩ። ሓባቢሉ ገለ ክሽነ ከም ዝኣቱ ይገብረኒ። ክሽነ ኣትየ ከለኹ ከዓኒ ምጽእ ኢሉ በዛ ድሕርቲ፣ ምጽእ ኢሉ በዛ ድሕርቲ ሕቑፍ ኣቢሉ ካርሚቲ ኣጆኺ ስርሒ ደኣ መን ክሰርሓልኪ ይብለኒ። ኣነ ኸዓ ኦኬ ቤቢ ይብሎ። ሽዑ ይምለስ፣ ናብ ሳሎን ይምለስ፣ ማዕረ እግሩ ሰቒሉ ሳሎን ኮፍ ኢሉ። Oh my God። ኢሉ ገለ። እዚ ኮይኑ ግን ክሽነ እንድሕር ኣትዩ ንሱ ዝሰርሓለይ ኮይኑ ደኣ እሞ ኣነ ደኣ እንታይ ክገብር ደኣ ሰራሕተኛ ደምጽኤ መሓዛይ ድምሲ መሓዛይ ድየ ዝነብር ዘለኹ ወላ ኣይርዳእንን እዩ ንዓይ ብሮ። ኣይርዳእንን እዩ። ፊለ ይመጽእ። እዚኣ ቤተሰብ እዚኣ ትኽክል እያ። እዚኣ ኣነ ተስማምዐኒ እያ ሃም ውልቀይ። ሃመይ ንስኹም ከ ትስማምዑላ ዲኹም? እስቲ ኣብ ኮሜንት ኣፍልጡኒ ኢኹም ሓሳብኩም። ንቐጽል። ጋይስ ንኺድ ንኺድ፣ ላይፍ ኢዝ ሾርት፣ ህይወት ሓጻር እያ። ናይትን ናይትን ዘረባ ሰሚዕና ኣይንባሳጮ፣ ብዘለና ንተሓጎስ። ሃፍታም ናይ ዝኾንካ ድኻ ናይ ዝኾንካ ኣይኮነን፣ እቲ ዘለካ ምሳኻ ኢንጆይ ግበሮ ኣብ ግዚኡን ሰዓቱን። ጽባሕ ሎሚ ኣይትምለስንያ፣ በዚ ሎማዓንቲ ተሓጎስ። ታይም ኢዝ ጎልድ። እቲ ሓላዊኻ ኣይድቅስን ኣይታኸስን እዩ። ብመንም ብዋላ ሓንቲ ነገር ኣይትጨነቕ። ስለዚ ንጽባሕ ኣይትጸበ፣ ሎማዓንቲ ከለኻ ጽባሕ ካልእ እዩ መዓልታ። ብጽባሕ ኣይትጨነቕ። ላይፍ ኢዝ ሾርት፣ ኢንጆይ ዮር ላይፍ። ሕራይ ኢልና ኣለና፣ እስቲ ንቐጽል። ከመይ ዝኾነ እዩ ሰብኣይ ንዓኺ? ክፈልጥ ደልዩ ኣለክን። ሰብኡት ክትበሃሉ ዲኹም ገለ ክብሉ ሰሚዐዮም ኣብ ስታይሲ ደረጃና ክንፈልጥ። ክታይ እንዲሞ ማለት እቲ ንደልዮ ኩላትና ነንበይንና ኢና። ሕጂ ኣነ ዝደልዮ ማለት በቃ ዝፈትወኒ ዘኽብረኒ ገለ። ወይለሽ ስኻ ኣባ ከምዘን ናይ ፋራታት ትብሊ ኢኺ። እዋ እንታይ ደኣ እሞ ቆሪጠይ ክታይ ከኣ እንሻሎ እቲ ክታይ ከኣ እቲ ብርሕተይ ከኣ ክኸይፈኒ ከኣ ኣለዎ። እወ ኣስመራ ርጉማት እንዲኹም ንዓና ብህጉም እቲኹምና ብቁራስ እንጀራ ፍቕሪ ተልዩ ኩሉ ኣክሊ እንዳልኩም ተፃዊትኩም ዲኹም ንሰብ ብፍሊም ጌርኩም። ቴምፖ ይትሕልውን ኢኻ ገለ ክትበሃል ትደሊ ዲኻ ብርሕተይ? ቴምቦ ዳ እንተ ክሕልወሉ እንታይ ዝሕለሉ እዩ? ኣታ ንፃወት እኳ ነርና ኢና። ቴምቦ ትሕሉ ዶ? ንፃወት እኳ ነርና ኢና። ዝክሮ ዶ በራሕ? ኣይ ኣነ ድየ ንፃወት ወታ? ኣነ ፃወት ነይረ ምዘን በዚ ጨርቂ ጌርካ ኩዕሶ ትሰርሕ ምሽ? ቴምቦ። ነቲ ሰብ ተሃርሞ ኢኻ ደይ በቲ ኩዕሶ ጌርካ። ዱቕ እብለን ነይረ ንበዓል ሓብትኻ። ኖ ኖ ከምኡ እኮ ኣይኮነን። ናይ ሰብኡት ቴምፖ እኮ ካልእ እዩ ብርሕተይ። የብልናን ንሕና ዳ የብልናን እዩ። ነዚ ሳብራ ቆቋሕ ዶ ትኸውን? ተማሪ ተጠንቀቂ፣ ቴምቦ ቴምቦ ሓሉ ከይትብልዮ እሞ ካልሲ ጠቕሊሉ ከይቅጥቅጥ። እ? እንታይ ሃሪምካ ዲኻ ቴምቦ ትብል? ዱቕ ተቢልካ ነዚ ሕቋ በዚ ኩዕሶ ኣነ ሕጂ ሃስየን ነይረ ወዲ ስለ ዝኾንኩ። ሙሉእ ምስ ኣተወ ቴምፖ ትብል። ናይ ሕቋ ወይ ኣብ ዝኾነ እንድሕር ሃሪምካያ። ኣነ ግን ቤተሰብ ካሊእ ነገር እዩ ዝርደአኒ ኣሎ። እስቲ እንታይ እዩ? ንቐፅል እስቲ። ኣብ ዝኾነ ሙሉእ ኣየድልየካ ጫፍ ዋላ ጨቅ ተቢልካሉ ኣብ እዝና ደርቢኻ ቴምቦ ትብል። ዝበዝሕ ሕጂ ድሕሪኤን ስለ ድባኻ ብቕድሚኤን ስለ ደይሃድማ ኣብዚ መዓኻኹረን ኢኻ ትሃርመን። ወ ደይ መፈኮስቲ እየን እተን ኩዕሶ እኮ ይሃስየኒ እየን ደሓን። ኣይሃስየኒ እየን። እውይ ንኽጭምት ነበርኩ። ኣብ መፈዳ ዋላ ግን ኣይፃወትን እየ ነይረ ጓልጓሎ ከይብሉኒ ኢለ ይከ እንታይ እዛ ቴምፖ ስበል ብደጉ ስታይል ወዲኦማ። ኣኽላባት ትንስታ ይበሉ እንታይ ማለት እዩ? ዶግ ከልቢ እንዲ ሓቂ። እዋ ኣሃ ነዚ ሳብሪ ኣሰራራ ወዲ ቆንጫ እኮ ክኸውን ሕጂ። ኣሰራራ ወዲ ቆንጪ ንፃወት ነርና ምጆ። እሞ እንታይ እሱ ዳ ከልቢ ድዩ ዝበሃል? ኣስራ ወይ ከዓ ነዚ ቆቋሕ እዚ እንታይ ዝበሃል? ቁባዕ። ከም ዲኺ ትብልዮ ስታይል ሰምሃር? እንታይ ብርሕተይ? ዶግ ትብልዎ ነዚ ሰራር ቆንጪ? እንታይ ሰራር ቆንጪ? ወይለይ ይፈልጥዎ እዮም ኣስመራ እታ እዚ ኣሰራር ቆንጪ ዳ ሕጂ ምሽ በራሕ ጉንባሓለይ በራሕ ደንደን ምሽ ጉንብሑ። ኣነ ከዓ ብድሕሪት መፅየ ፈው ኢለ ብቲ ቀዳማይ ዘሎ እሰግር ነጢረ። ድይብ እዎ። ብሕቆም ስቀል። እዎ ኣሰራር እንዲ ሞስዳ። ኣሰራር ቆንጪ እንዲና እሞ ንብሎ። ንሕና ቁንጪ ንውስኸሉ ኢና ቆናጫት ግዲ ኮይንና ንስኹም ኣይትውስኹሉን ኢኹም። ኣሰራር ጥራይ እያ ትበሃል እሳ። ዋ። ኣነ ከዓ ክፈቱ መዓት እየ ነይረ። ኣሰራር መዓት ነይረ እየ። ዋ፣ ወላ ኣነ ክሰርር ኣነ መዓት እየ። ኣብ ላዕሊ እየ ዝኸይድ ነይረ። ይዳ ደይ ኩሉ ቆልዓ እዩ ኣዳ ሓልፍ። ዘሊለ ይኩለን እየ ነዳ ስታይ ኣብቲ ድሕሪት ክኸውን ተኽውሎም ነቶም ድሕረይ ዝመፁ ብቲ ድሕሪት ኩድጭ። በራሕ ዳ ተጎንባሓ እዩ ነይሩ። እስካዕ ዘይተረደ ኢለ ቤተሰብ እስካዕ ዘይተረደ ኢለ ጭራይ። ከቢድ እዩ ስትርኸ። እዛ ቆልዓ ገሪዓና። ሲልቫኖስ ድያ ምሳኺ ትቕኒ? እዎ፣ እዛ እንኳዕ ኣይበልዓኪ። ናታቲ። መን እዩ እዚ? ናይ ምንታይ እታ እዚ? እቲ ወዲ ምስኣ ትቐነየ። እንታይ ደኣ እዚ በርቂ ከውሑ ድሃረሞ ዝመስል ዳ ኩሉ ተፈላሊት ነብሱ። ግረፉ፣ ግረፉ፣ ባ። ኣታ ከመይ ጌርካ እዩ ዝኽየር? ዋ፣ እሞ እዚ ክሳድኪ ጸሊም ዘሎ ሓቂ ከምዚ ክትብሊ ትቐተማይ። ዋ። ዋይ፣ እዚ ወዲ፣ እስኪ፣ እንኳዕ ብሰላም ተመለስኪ። ኣንታ፣ ኣነ ዝባዥጎ ክገርመክን፣ ብኹቡ ክትጠፍኣ እኮ ኢኽን። ኣስፖርት ዝሰርሒ ከምዚ ከብዶም ሳከስባክ ዘለዎም ኢና ንፈቱ። ከምዚ ክትብላ ክትዓርባ ኢኻ ኢኽን ብኦም። ብኢዶም ክትዓርባ ኢኽን ገርመክን። እዚኣ ሓቆ እዩ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ግን you know what to do። ሰብስክራይብ እና ላይክ ምግባር ኣይትረስዑ ኢኹም። ሰብስክራይብ ኸዚ ግበሩ፣ ገይርኩም ውፁ ኢኹም ክለኩም ይደሊ። Peace out።